دلاوي يوتيوبرات تجارو خنو أمحرة إذن يقول عزربان حد حدنا متفنان حديقنا بحد خوينا مكتول لقات عم تفتيرو له أبقال سنيرنا ننا هجرنا خندقف دما كم كله تقالا ساي نبقاس نتصرف نيرنا نخون قداي هاجرنا أنفت كيرو نحوار صلاة أنت مسيرنا دما قداياتنا ونزيفنا مرقص إتاتنا تسجلنا راداراتنا تقوينا حبيرنا نكالس بوليتيكا بخوميز غي نحنا قولعي كونان نعنا مساق التلفزيون هزبنا خنا قرارب حلافنا تعلنا بدحريت مول تنتزيب لنا مالتي نخيدنا بمدب إنسا نابتو قبلو دلي دلخو قن ممتاونا إلياس مسرت تباها إثيوبياوي على فيسبوك صحفا ممتاو خمت كمالا إلياس كم زيبل أبزغلت سلست عامتات تفيهم زنبورو ناي سوشال ميديا أكترات ناي زقنيات زي ناي زوبا وطر تخطيلهم دورون أومن دانو قوفو خطف كتف كبلو جميرو مالو يبل زبوزحو نيحاسو تحبريتها بمفناو عب إثيوبيا زلو سبل سلطانن تكالات منقستن بمتكع نحوحاتها مدقاف سرحنيرو يبل حجد ما شجر زلو منقستي شجرو بعلو يفتح بنا يوطع حيلتات ناتلاخي نا وقز مرحنا انتوينو ناي مقلا سرح نسرح لنا يغتل قتلو تزحزن يبل منقستي اب كلن كفلات ختماتاتن قبليتاتن زواددم 30 شح ناي ميديا سراويت زبلوم زبزح سرحم زتوهبوم كومنت ام ملطاف زنطفو خوينم تمرتي يخون تمكرو زيبلوم يركبوم كم زنا خناجن نناي إرترا ناي بروباغندا سبات نمكاتقوا بوعات زي مخانوميو لو من زارب ولن بقر أبزر استزاتو كوري خون أب أديس هابا ناي تصرف كوميتي زبالالو بأمحرنيا بأورومنيا بتقرنيا زتصرفو قوانقواتات نغايا يرمالتي تقراواي تمثيلهم نيرتراو زصرفو إرتراويان تمثيلهم نتقراواي زصرفو أمحارا تمثيلهم نأورومو زصرفو بكوميتي درجة زقومو اللو تسفازو قرد كوميتي زبال دمالو لكم تركي نأبي أحمد درون هيباتو أطوار إمارات سقاب عنقور اعتقاتو نفانو الف سراويت سديد اللو مالو بعسب نيرترا لعلي 10 شح سراويت مستانكتاتو من كبيد بروتو من أتقعي مالو زبلو كوميتي دمالو أدنا قارو كوميتي يزبال دمالو ازيوم ميس انفورم يوم زقوبو عرق انت تباهيلو عرق مسمن عرق عيد ليناني زبليوم ازي بزعبا تقارو تبقو الزارب زولو حسيو نتقارو يتصول أمي ازيوم بصحف زسيطنون نخلو تبقو مآزنو زتواوين يوم كوحالتي كوميتي يزبالو دمالو ازيوم كاخم ستريوهم زلوهم نود بشاشا خعبيو مفتان نود بشاشا كحلو زفتنو مالتي سلازي بروباغندا ومحاورات أبي أحمد بخمس جنفرات تتحيزو له نحنا دما نوزوم نايوكتن اقرقرن كوميتيتات كندي إرتراويان ناخلوم نجزي قديفنا أبزقت المدبي أسمات إرتراويان تقارون يوتيوبرات تقيسة بحبر كنصرحو زلنا خنزر عربينا لو مسنق حنا إنا زبلت قراواي كوميديان مخ قابزوكم شرقد ودينا عما تأيو شعوية تسقعي بهالو تزقاجي خرخة تزقاجي حوايدي حقيقة سلام كله تلقى تحفظ سلام تلقى خلو موتاي نقعينا ينايين نقعينا يناخن بلوم زلنا والدابتات متيوم اللو كما يجرنا هزبنا مسمراتنا نقرارب دفع إلنا خن الرأينا دك حاو بوي نابس دك تقراي وط قبل اللو ويزورو مدهن مچم نقالي أم قاعد في حنشورم قروبي زترفا ازد ما رأيو جن أبي سرعتنا ناي إرترا سرعتنا مغيار عقمي يقول أمريكان اللوم معربيان اللوم يفلتي شاس جن خمو خونديو أي خونن I don't think so because مس السعودية زلورك مس قبص زلورك مس راشيا زلورك مس تشاينا خيط كله تزنورك أو لا قلري زلورك سؤال كقليل نقرأ يكونه إيش مالت تفوتو تسأله مالتي أو عالمنا خبزلو عبيتي بوليتيكينياتات تحدث بيه 4 عبيت بوليتيكينياتات اللويلة يعني زامن أو علم 4 عبيت بوليتيكينياتات اللويلة زامن أنا كأم تحدث إسياس تبل شم سدمته لبان تتعكن مجموعة زبط محلوت حجي أنا ونشوف كوريا هو استخلام أنتي حدث زينا خنقرأكم مس ستالين قبر سلاسة كنسر حينا ورا نسمراخ عدمو مدوالن ستالين نتقرأ بتجمع سقابلهم زمكة نفع جازي
ጋዜጠኛ ዘለና ፍልሊ ዝኾነ ይኹን በዓል ውዕለት ትግራይ ሃይለ ደደቢቱን እትገለገለ ዝተጋነነ ብልዕሊ ኤርትራ ዘለዎ መረዳእታ ገዲፍካ ኣብ ልዕሊ ሃገሩ ዘለዎ መትከል ዝጽላ ኣይኮነን ኣነ ነጊረኩም መትከል የደነቀ እንተ ዋሓደ ሃይለ ጥራዩ ትግራይ ትዕወት ትብል ጭርሖ ዝጥቀመላ ዘሎ ወዲ በሻሻ ንሬድዋን ሁሴን ናይ ትካል ጸጥታ ኢትዮጵያ ኢንሳ ሓላፊ ገይሩ መዚዝዎ ኣሎ ኣብ ሚድያን ፕሮፓጋንዳን ሚልዮናት ገንዘብ ብምስላዕ ድማ ንናይ ኤርትራን ኢትዮጵያን ኩነታት ንምስዋርን ንምቁጻርን ዩቱበራት ተሳተፍት ማሕበራዊ ሚድያን ዝርከቦም ሰራዊት ሚድያ ከቆሙ እዩ ትመደብ ሬድዋን ሁሴን ድማ ንዘሪሁን ተሾመ ዝበሃል ኣብ ኢትዮጵያ ካፍተን ጀመርቲ ናይ ኤፍኤም ዝኾነት ዛሚ ትበሃል መደበር ሬድዮ ዋና ፈጻሚ ስራሕ ዝነበረ እዩ ነዚ መዘልኩም ዘሪሁን ተሾመ ሰብኣይ ምምስባሃቱ ማለት እዩ ንዘሪሁን ተሾመ ወዲ በሻሻ ብዙሕ እኳ ዘይፈትዎ እንተኾነ ንሬድዋን ሁሴን መቃሕምቲ ጫቱ ስለ ዝኾነ ግን ኣምፂዎ ኣሎ ኣብ ትሕቲኡ ዝነጥፉ ሲሳይ ኣጌና እዝውን ኣብ ዝሓለፈ እዋን ኢሳያስ ኣፈወርቂ ታላቁ መሪ ዝብል መደብ እዩ ዝፍለጥ ስዩም ተሾመ ናትናኤል መኮነን ኤርምያስ ለገሰን ካልኦትን እዮም ሓፂር ድሕረ ባይቶኦም በብሓደ ተመልኪትና ንመለስ ዓይነ ሓሳድ ከይህልዎ ዝማይ ዓይነ ንስርሎ ዝሕሉ ካብ ሰማይ በትሩ ሙሴ ስቑኢሉ ይሓለፎ ደም ጀጋኑን ኾንቱ ሲሳይ ኣጌና በቲ ኣብ ሚድያን ፓብሊክ ዲስኩርን ዝገብሮ ዝተዋፅኦ ዝልለ ፍሉጥ ኢትዮጵያዊ ጋዜጠኛ እዩ ገለ ካብ ዝዝከረሉ ኣብ ነፃ ፕረስ ዝገበሮ ደገፍ ሲሳይ ኣጌና በቲ ነፃ ፕረስ ዘለዎ መትከላትን ኣብ ኢሳት ዝነበሮ ዘዳለዎ መደባትን ይልለ ህዝባዊ ተሳታፍነት ኣብ ዝተፈላለዩ ቃለ መሕተትን ናይ ዝርርብ መድረኻትን ኣብ ፖለቲካውን ማሕበራውን ጉዳያት ኢትዮጵያ ብምግላጽን ንኣብነት ምስ ኣባል ሕወሓት ዝነበረ ገብረ መድህና ረኣያ ብዙሕ ዘይተነግረ ታሪክ ዘቃልዐ ቃለ መሕተት ምግባር ይፍለጥ ኣፍልጦ ሲሳይ ከም ናይ ክብሪ ኣባል ሓይልታት ምክልኻል ኢትዮጵያ ሜዳልያ ተዋሂቦ ምንባሩ ንፍለጥ ሎሚ ኣብ ናይ ወዲ በሻሻ ኣብ ናይ ሰራዊት ሚድያ ተማሕቢሩ ዕግርግራም መፍጣር እዩ ይርከብ ስዩም ተሾመ ፍሉጥ ኢትዮጵያዊ ብሎገር ጸሓፊ ናይ ኦንላይን አርቲክል እዩ ኣብ ወሊሶ ዝርከብ ኣምቦ ዩኒቨርሲቲ ከም መምህር ኮይኑ ዝሰርሕ ነይሩ ስዩም ተሾመ በቲ ኣብ ፖለቲካን ማሕበራዊ ጉዳያትን ዝህቦ ዝነበረ ሕብእ ዘይብሉ ርእይቶታት ይፍለጥ ንመንግስቲ ኢትዮጵያ ምቁጻር ሰላማዊ ሰልፍታት ዘኸተሎ ኣካይዳ ብትሪ ይኽነቅፍ ምጽንዑ ይፍለጥ ኣብ ጉዳይ ፖለቲካዊ ቅርጺ ኢትዮጵያ ተኪሩ ብዙሕ መደባት ምስርሑ ንፍለጥ ስዩም በቲ አንጻር መንግስቲ ዝነበሮ ኣሉታዊ መርገጺ ብዙሕ ግዜ ተኣሲሩ ከም ተለቀቀ ይፍለጥ እዚ ድማ ሓደ ካብዞም ሰራዊት ሚድያ ተባሂሉ ኣብ ትሕቲ ሬድዋን ሁሴን ነዚ ናይ ስይጠና ስራሕ ክሰርሕ ተሓፂኦም ካብ ዝርከቡ ሓደ እዩ ዘሪሁን ተሾመ ናይ ሬድዮ ዛሚ ናይ ፋይናንስ ሽግር ኣጋጢምዎም ሓደ እዋን ቃለ መሕተት ንውሕድ በለ ቃለ መሕተት ገይሩ ነይሩ ሰብኣይ ምምስባሃቱ እዩ ነዚ ዘጋጠሞ ቁልውላው መፈወሲ ከይኮነ ይተርፍን ኣብዚ ሕጂ ናይ ስይጠና መደብ ከም ጠርናፊ ተሓፂዩ ይርከብ ምምስባሃቱ ኣብዚ እዋን ቨርጂኒያ ሕቡራት መንግስታት ኣሜሪካ ትርከብ ኣወራር ወያነ ብ1998 ከም ናይ ኩናት ጋዜጠኛ ኮይና ትሰርሕ ዝነበረት እያ ሚሚ ካብ ሳጓ ናብ ስማ ዝተቐየረት መፀውዒታ ሓቀኛ ስማ ግና እጅጋየሁ እዩ እዞም ዝረኣይኹም ድማ እዞም ኣብ ዕዳጋ ወሪዶም ድሽየጡ ወይዘሮ ሚምን ኣይተ ዘሪሁን ዝበሃሉ ሰብ ሓዳር እዮም ናትናኤል መኮነን ኣብ ዝሓለፈ እዋናት ኣብ ኢትዮጵያ አንጻር ቀዲሞም ዝነበሩ ስርዓታት ብዙሕ ናይ ተቃውሞ ጽሑፋት ዝጽሕፍ ዝነበረ ትሕዝቶ ናይ ዘዳልዎ ዝነበረ ጽሑፋትን ኣብ ማሕበራዊ ሚድያ ዝርግሖ ዝነበረ ሓበሬታታትን ብሄራዊ ግጭት ፖለቲካዊ ፈላላይ ከምኡውን መንግስቲ ኢትዮጵያ ኣብ ዜጋታት ዝገብሮ ግፍዕን ጸቕጥን ዘቕናዒ ነይሩ ኣብ 2019 ኣዋጅ ጸረ ግብረ ሽበራ ኢትዮጵያ ድሕሪ ምእዋጁ ናትናኤል ካብ ኢትዮጵያ ሃዲሙ ኣብ ወፃእ ንገለ እዋን ክቕመጥ ጀሚሩ ነይሩ እቲ ሎሚ ብደሞዝ ቆፂርዎ ዘሎ ጉጅለ ብልጽግና ቅድሚ ሕጂ ናትናኤል ብምዝርጋሕ ናይ ሓሶት ሓበሬታ ኸሲስዎ ነይሩ ብዙሓት ንብልጽግና ዝቃወሙ ዝነበሩ ውልቀ ሰባት ድማ ንናትናኤል ከድንቕዎ ተራእዮም ነይሮም እዚ ናይ ሶሻል ሚድያ ተዋሳኣይ ድሮ ምስ ዝሓዳሽ ናይ ሬድዋን ሁሴን ጉጅሉ ስርሑ ጀሚሩስ ኣብ ዝሓለፈ ቅንያት ባሕሪ እንዳበለ ኸተፍትፍ ቀኒ ምህላው ይፍለጥ
حنت خاب صحفاتو عسرت حدنا أوروبا هجرات جابان تشاينان أبجماجم كيح بحري سراويت هاللون كلنا شحات كيلومترات ريحة نزركبها هجراتين إثيوبيا جنكب كيح بحري 6 كيلومتر ترى ريحة تركب إثيوبيا نايجدن أبجماجم كيح بحر حيل بحر خلوا زبل سلالة يركبه إرمياس لجسه إذا جازيتنيان أكتيفيستن تولاد أورمو خوينو نيه ودك كمون نبلتقنا بمقوام ننوح وانا بسوشال ميديا زنطفي اب ازوسا باسيفيك يونيفرسيتي كمون اديس ابا يونيفرسيتي استفلالي كورسات زوسده ابز وانا ميريلاند حبرات منግስታት አሜሪካ ዝቅመጥ ዝባሃል ዩዚ ኤርሚያስ ለገሰ ኦሮሞ በመዃን ድማ ጽሑፎም ጽሑፋት በዞም ጉጅለታት ኣብ ልዕል ተወለድቲ ኦሮሞን ዝተፈጸመ ግፍዓታት ዘቃልዕ ነይሩ ምስከም ኢትዮጵያን ዳያስፖራ ሚዲያ ከምኡውን أوروميا ميديا نتورك OMN زامسلا نبلصقنا زقالع ميدياتاتون استفلالي سرحات سريحيو إرمياس لقسه يرترا يطور مكوننوش بعد دقراتنا مكالي الزبل مدب اب يوتيوب سغيلولو إرمياس اب عسران حدن اب نيروبي كينيا اب تحت قيداتي منبارو ينقر مخنيات مأسريو ازلومي اسرحي اخوين قصيرو وزلو قجل بلصقنا مخانو يفلت نابعلنا نوشتنا ملس نبلمو ناي تግራይ መራሕቲ ዝነበሩት ማሊ ሎሚ ግን ካፍታ ሕወሓት ስለዝወፁ ካፍታ መሪሕነት ስለዝወረዱ ፀረ ትግራይ ክኾኑ ከለውስ እንታይ ኢልኩም ተሓስቡ ትኾኑ ከምታ ኣነ ዝሓስቡ ወደ ተሓስቡ ህዝቢ ትግራይ ከምኡ ይሓስብ ይኾን ንባዕሎም ናይ ትግራይ ስልጣን ኮነ ናይ ህዝቢ ትግራይ ሽታ ነታ ስልጣኖም ድጋፍ ኮይኑ እስካዕ ፀንሐ ፈታዊ እዮም ካብ ስልጣን ምስ ወረዱ ግን كبدهم زملؤلو እንዳሸጡ ዝወልዕዎ ታሪኽ ይኸውን ማለት ካብዚኦም ሓደ ገብረ ኣስራት ክወስድ ገብረ ኣስራት ዝወሎ ብድምፁ በባዕሉ ስምዑለ ጌታቸው ሰለስተ ናይ ስልጣን ማእከላት ኣለው ዝብላ ተሓሳስባ ነይሩኒ ኣብ ዝገብርኩም ኢንተርቪው ኣቕሚጠ እዮም እያ ሓደ እቲ ግዝያዊ መንግስቲ ሓደ ናይ ስልጣን ማእከል ነይሩ ወሓድ ካሊእ ናይ ስልጣን ማእከል ነይሩ ቶም ወታደራት እውን TDF ዝበሃሉ መራሕቲ ናታቶም መራሕቲ እውን ካሊእ ናይ ስልጣን ማእከል ነይሩ እዚኦም ሰለስቲኦም ይዋጠጡ ስለዝነበሩ ኣብ ትግራይ ቁም ነገር እውን ክስራሕ ኣይከኣለን ነይሩ ኣብ መወዳእታ ግን እዞም ሰለስቲኦም ተዋሂዶም እዮም አንድም ሶስትም ዝብልዎ ኮይኖም እዮም አንድም ሶስትም እዮም ኮይኑ ዘለዉ ማለት ህወሓት ስቶም ሰራዊት ሸሪኹ ነታ ግዝያዊ መንግስቲ እውን ተቋፂርዋ ኣሎ ሕዚ እቶም ዋና ሓይሊ ኣብ ትግራይ ስልጣን ለወጥቲ ሓይሊ እቶም ካብ ኮርናዕ ዝተባሃሉ ጀነራላትን እቶም ላዕለዎት ኣመራርሓ ናይ ህወሓትን እዮም እዚኦም ሓቢሮም ኣለዉ ሓደ ኮይኖም ኣለዉ እቲ ግዝያዊ መንግስቲ እውን ናይዚኦም ተኣዛዚ እዩ ጀነራል ታደሰ በዚኦም ይተጣየሹ ካብ መጀመሪኡ እውን ትጣየሽ ተሎ ብርግፅ ኣውዚ ናይ ኣብይ ፍቃድ እውን ኣለዎ እዩ ኣብይ እሸይምዎ ዘሎ ናይ ኣብይ ፍቃድ ኣለዎ ካብ ትግራይ ወፃእ ማለት እዩ ኣብ ትግራይ ግን እዞም ክልተ ሓይልታት እዮም ነዚ ግዝያዊ መንግስቲ መስሪቶምዎ ዘለዉ ስለዚ ሙሉእ ብምሉእ በገላልፃ እውን ፖለቲኮ ሚሊተሪ ምምሕዳር እዩ ተመስሪቱ ዘሎ ያ ወታደር እዩ እኮ ታደሰ ወራደ ወታደራዊ መንግስቲ እዩ ተዋሂብና ዘሎ እቶም ዋና ሓይሊ እውን ዘወርቲ ቱ ህወሓት ፖለቲካል ፓርቲ ተዘይኮነሲ እቶም ዕጡቋት ቅፅም ዘለዎም ጠበንጃ ዝሓዙ እዮም ትግራይ ዘመሓድርዋ ዘለዉ ሕዚ እዚኦም ኣብ ትግራይ ኩሎም እቶም ላዕለዎት ካድረታት ይኹኑ እቶም ላዕለዎት ናይ ሰራዊት ኣባላት ኣብ ትግራይ ስርዓት ክህልው ኣይደልዩን ኣንጻር ረውሕኦም እዩ ስርዓት ተሃልዩ ተሓታትነት ተሃልዩ ተጠያቅነት ተሃልዩ ኣንጻር ረውሕኦም እዩ ስለዚ ዝደልይዎ ነገር ተሃልዩ ስርዓት ኣልበኝነት ስርዓት ኣልቦነት እዩ ክህሉ ዝኽእል ስርዓት ይሃሊ ኢሉ ዝሓትት ከዓ ወይ የፍርስዎ ወይ ይነቕስዎ እዚ ኢና ኣብ ራያ ንርኢ ዘለና ብኻሊእ ኣዛርባ እዚኦም ናይ ኣብይ ዝተገዝኡ እዮም ህዝቢ ሙሉእ ውርደት እዩ እውን ህዝቢ ሙሉእ ብኣብይ ተገዚኡ ክትብሎ ህዝቢ እዩ ዝወፅእ ነይሩ ናይ ህዝቢ ሰልፊ እዩ ነይሩ ህዝቢ ሙሉእ ብፀላእ ተገዚኡ ኢኻ ተልካዮ ሓደ ሽግር ኣለካ ሕማም ኣለካ ክትርኢ ይኽኣልካን ወይ ዓይንኻ ይርእን ዘሎ ስለዚ ህዝቢ ሙሉእ ክግዛእ ኣይኽእልን ዝተወሰኑ ክግዝኡ ዝኽእሉ ክህሉ ይኹን እዮም ብኻሊእ ህዝቢ ሙሉእ እዩ ዝሓትት ዘለዉ ኩሉ ቦታ ኣብ ራያ ህዝቢ እዩ በዓልና ኢና ነመሓድር መሬትና መፂኹም ትዘርፍዎ ኣለኹም ዝብሎም ዘሎ ኣብ እንደርታ ከምኡ እዩ ዝብል ዘሎ ናይ እንደርታ ሓረስታይ ናይ ኩሉ ወጀላቱ ካብኡ ተንቤን ከምኡ እዩ ዝብል ዘሎ ዋላ ተተደቆሰ እውን ሽረ ኩሉ ዓጋመ ዓድዋ በዓልና ነመሓድር ኢና እዩ ዝብል ዘሎ በዓልና ኢና ነመሓድር እዩ ዝብል ዘሎ
ግን ኣይግበአካን በዓልና ኢና ንማሕድረካ ፀቐይጥና ምተይልካ እውን ጥይት ኢና ንዋዕካ ኢሎም እዮም ዘምህሩ ዘለዉ መርአያ እዮም ዝገብርዎ ዘለዉ ወራት ኮይን ወፊረን ዘለዋ ናብ ራያ ናብ ሓደ ከባቢ ወራት ኣርምታት እየን ወፊረን ዘለዋ ናቲ ፃዕና ይራገፍ ኣለዋ ሕዚ እውን ኣነ እንታይ ኣብዚ እናፃፅር ዘለኹ መስለካ ዘርኣይ ልክዕ ድሕሪ ወያነ ድሕሪ ዘበን ወያነ ዝነበረ ኩነታት ኣብ ራያ ተፈጢሩ ዘሎ ኣብ እንደርታ ተፈጢሩ ዘሎ ኤግዛክትሊ ከምኡ እዩ ተፈጢሩ ዘሎ ስለምንታይ ሰራዊት ሕዚ ኣብ ደላ ኣሎ ተቐሚጡ ኣሎ ደላ ዝበሃል ቦታ ኣብ ቦራ ኣሎ ኣብ ኣላጅ ኣሎ ኣብ ኩለንተን ከተማ ዝበሃላ ሰራዊት ተፊርዎን ኣሎ ጀስት ሃይለ ስላሴ ንራያ ወይ ንጥቐላ ናይ ወያነ ምስ ኣንበረ ክኸውን ብዙሓት ሰራዊት ተቐሚጡ ነይሩ ኣብ ማጨው ሰራዊት ነይሩ ኣብ ኮረም ሰራዊት ነይሩ ኣብ ቤት መራ ሰራዊት ነይሩ ኣብ ወጀራት ደቡብ ሰራዊት ነይሩ ኣብ ውቕሮ ሰራዊት ነይሩ ኣብ ኩሓውን ዋና ሰራዊት ነይሩ ዓዲግራት ሰራዊት ነይሩ ኤንድ ዓዲ ኣውቕን ሰራዊት ነይሩ እዚ ኩሉ ዕላምኡ እንደገና ከየላዓት ህዝቢ ትግራይ ንምድቋስ እዩ ተዋፋፍርኡ ማለት እዩ እሴም ኣዋፋፍራ እዩ ዘሎ ሕዚ ኣብ ትግራይ ተመሳሳሊ ኣዋፋፍራ ይርኢ ኣለኹ ኣብ ትግራይ محزني بتعم محزني مالت حزي انتهى له يمسلك ابزي ميديا قرب كله لب لبخا مالت سمعك خلي بدنبي يحس صبوق غيرك هايله تخكل تزاريبك كتبل تخليخا دس كبلك خلي بزربا زفتح يلن تحزا انا زنقرك زلهو بتخكل انت تردي خايو مدرخات كفطور خلو حتى ختلعل بدنبي بزعبات خونتات بدنب زتردق محبرسب نخلونا إنا نسرح زلنا كومو نخلونا إنا نسرح زلنا محبرسبنا زي زتردق نخون خنسرح خلنا هاي لخزارب كله ناي لبخا سلا تزارب كان شبشب كان تخيلكا تغاغي خلخا هاي لزدليكا بتخكلنا تخونتات تتردق خايت زردق اكا زلو انتاي مسكا خم زلو انتاي خون كم زلو بتقراين مسردق اكا